ግራንድ ቱር ዲ ፍራንስ ውሽጢ 23 መዓልታት ዝሰላሰል 21 መድረኻት ዘለዎ ዓመታዊ ዝበዝሕ እዋን ኣብ ወርሒ ሓምለ ዝካየድ ቅድድም ብሽክለታ ኮይኑ ሎሚ ዘመን ግን ብምኽንያት እቲ ካብ 26 ሓምለ ክሳብ 11 ነሓሰ ኣብ ፈረንሳ ዝሰላሰል መበል 33 ውራይ ኦሎምፒክስ ዝነቕለሉ ዕለት ናብ መወዳእታ ወርሒ ሰነ ተሳሒቡሎ። እዚ ንጅሮ ዲ ኢጣልያን ቮልታ ስጳኛን ሓዊስካ ሓደ ካብቶም 3 ዝዓበዩ ውድድራት ግራንድ ቱር ናይ ዓለምና ዝኾነ ዙር ካብ ኩሎም ብዕድመ ዝጸገወ ዝበረኸ ክብርን ዝናን ዝሓቆፈ ቅድድም እዩ። ቱር ዲ ፍራንስ ሽሙ ከም ዝሕብሮ ዝበስሐ ክፋሉ ኣብ መሬት ሃገረ ፈረንሳ ዝካየድ ክኸውን እንከሎ ከምቶም ካልኦት ውድድራት ግራንድ ቱር ሳሕቲ ንካልኦት ሃገራት ኣቋሪጹ ይሓልፍ። እዚ ቱር ፈለማ ኣሃዲሉ ክፍልም ከሎ ንቁፅሪ መሸጣ ናይታ ኣብ 1900 ዝተወልደትን ኣብ ስፖርት እተተኩርን ጋዜጣ ላውቶ ንምስሳን ተባሂልዮ ተበጊሱ። ኣብቲ እዋን ኣቐዲማ ኣብ 1892 ንፈለማ ግዜ ንሕትመት ዝበቕዐት ለቬሎ ዝስማ ጋዜጣ ነይራ። እታ ጋዜጣ ዕለታዊ 80,000 ዝበዝሑ ሕታም ናብ ዕዳጋ ትዝርግሕ ነበረት። እንተኾነ ግን ኣብ መጀመርያ 20 ክፍለ ዘመን ንማእሰርቲ ሓደ ንጀርመናውያን ምስጢራት ሸጥካ ተባሂሉ ብጠቐነ ገበን ክድዓት ብሓሶት ተኸሲሱ ንሕልፈት ዝተፈርደ ኣልፍረድ ድራይፉስ ዝተባህለ ወተሃደር ዝድግፍ መርገፂ ብምውሳዳ ብርክት ዝበሉ ኣብታ ጋዜጣ ንትካላቶም ዘወዓውዑ ዝነበሩ ሰብ ፀጋ ኣይተሓጎሱን። ከም ውፅኢቱ ከዓ ካልእ ንጋዜጣ ለቬሎ ትጻባእ ለኣውቶ ቬሎ ዝተባህለት ጋዜጣ ከም እትምስረት ገበሩ። ይኹን እምበር እዛ ድሒራ ነቲ ቬሎ ዝብል መላግቦ ስማ ምስ ተቐዲማ ፀሓይ ዝረኣየት ብቬሎ ጥራይ ትፍለጥ ጋዜጣ ብምምሳሉ ብቤት ፍርዲ ንኽትኣልዮ ዝተኣዘዘት ጋዜጣ ለኣውቶ ከምቲ ደገፍታ ዝበሃግዎ ቁፅሪ ኣንበብቲ ክትስሕብ ኣይበቕዓትን። እዚ ኩነታት ዘሻቐሎም ቦርድ ኣሰናዳእቲ እታ ጋዜጣ ብዛዕባ ዝፀገም ንምዝታይ ኣብ ወርሒ ሕዳር 1902 ተጋብኡ። ኣብቲ ኣኼባ ድማ ካብ ኩሎም ኣባላት እታ ጋዜጣ ብዕድመ ንእሽተይ ዝኾነ ወዲ 26 ዓመት ጂዮ ለፌቭር ንልደት ውድድር ቱር ዲ ፍራንስ መሰረት ዝኾነ ንመዓልታት ዝቕፅል ቅድድም ብሽክለታ በታ ጋዜጣ ክስራዕን በዚ መንገዲ እዚ ድማ ዕዳጋ ጋዜጣኦም ከጉላዕልዕ ከም ዝኽእል ሓሳቡ ውሰሰ። ነዚ ጽንሰ ሓሳቡ ብጾቱ እወታዊ ግብረ መልሲ ስለ ዝሃብሉ ኣብ ወርሒ ጥሪ 1903 ቅድሚኡ ተራእዩን ተኻይዱ ንዘይፈልጥ ብዓይነቱ ፍሉይ ዝኾነ ቅድድም ብሽክለታ ሰሪዖም ምህላዎም ንህዝቢ ፍለጡ። ብድሕሪ ተቐዳደምቲ ብሽክለታ 10 ፍራንክ ከፊሎም ብድሕሪ ምምዝጋቦም ቱር ዲ ፍራንስ ኣብ ባሕቲ ሓምለ 1903 ልክዕ ሰዓት 3:16 ድሕሪ ቀትሪ ብመንገዲ ጆርጅ ኣብራን ዝተባህለ ውልቀ ሰብ ካብ ኣፋፌት ኣብ ሞንዥጎን እትበሃል ንእሽተይ ፈረንሳዊት ዓዲ ትርከብ ካፌ ኣغበይ ማታ ተመሪቑ ተበገሰ። እዚ ኣብ ውሽጢ 18 መዓልታት 6 መድረኻት ዘጠቓለለ በኽሪ ውድድር ኣብ ቀዳማይ መድረኽ ካብ ሞንዥጎን ናብ ሊዮን 467 ኪሎ ሜትር፣ ኣብ ካልኣይ መድረኽ ካብ ሊዮን ናብ ማክሰይ 374 ኪሎ ሜትር፣ ኣብ ሳልሳይ መድረኽ ካብ ማክሰይ ናብ ቱሉዝ 423 ኪሎ ሜትር፣ ኣብ ራብዓይ መድረኽ ካብ ቱሉዝ ናብ ቦርዶ 268 ኪሎ ሜትር፣ ኣብ ሻሙናይ መድረኽ ካብ ቦርዶ ናብ ናንት 425 ኪሎ ሜትር፣ ኣብ ሻድሻይን መዛዘምን መድረኽ ካብ ናንት ናብ ፓሪስ 471 ኪሎ ሜትር ብሓፈሻ 2428 ኪሎ ሜትር ተጓዓዘ። ርሕቀት ናይዚ መድረኻት ካብ ምንውሑ ዝተላዕለ ሓደ መድረኽ ክሳብ ዝስዕብ መዓልቲ ይቕፅል ነበረ። ኣብዚ ታሪኻዊ መኽፈቲ ኣስታሱሳ ተቐዳደምቲ ካብ ፈለማት ሒዞም ዝተበገሱ ክኾኑ ከለዉ ካብኣቶም 21 ኣትሌታት ጥራይ ናብ መዛዘሚ ውድድር ከተማ ፓሪስ በጽሑ። ነዚ በኽሪ ዙር ኣብ ቀዳማይ ሓሙሻይን መዛዘምን መድረኻት ቀዳማይ ብምውፃእ ዝዓብልሎ ሞሪስ ጋራ ኣብ ሰዓት 25.95 ኪሎ ሜትር እናተጓዕዘ ነቲ ዝተጠቕሰ ርሕቀት ብ94 ሰዓታት 33 ደቓይቕን 14 ካልኢታትን ዓሚሙ ቀዳማይ ዕውት ናይቱ ዙር ኮነ። ዓስቢ ዓወቱ ድማ 3,000 ፍራንክ ተሸለመ። ጋራ ነቲ ካልኣይ ዝወፀ ሉሲያን ፖቴ ብ3 ሰዓታት ይበሊፅዎ። እዚ ኣብ ሞንጎ ቀዳማይን ካልኣይን ደረጃ ዝሓዙ ተቐዳደምቲ ዝተረኣየ ጋግ ግዜ ብድሕሪኡ ክሳብ ለይተሎም ይተኸስተን። ጂዮ ለፌቭር ዘፍለቆ ሓሳብ ፍረ ብምሃቡ ብዝሒ መሸጣ ሕታማት ጋዜጣ ላውቶ ካብ 25,000 ናብ 65,000 ክበለ። ኣብ 1908 ድማ እዚ ቁፅሪ እዚ ናብ 400,000 ዓረገ። ብኣንጻር እዚ ጋዜጣ ለቬሎ ኣብ 1904 ጠፊሻ ተዓጽወት።
ጋዜጣ ላውቶውን ኣብ እዋን ካልኣይ ኩናት ዓለም ምስ ጀርመናውያን ወረርቲ ብዝገበረቶ ምትእስሳር ብድሕሪ ምዝዛምቲ ኩናት ክትዕጾ ብምግዳዳ ንውዳበ ናይቲ ውድድር ጋዜጣ ሌኪፕ ተረከበቶ። ካብ 2022 ጀሚሩ ድማ ዝተፈላለየ መሳለጥያታት መራኸቢ ብዙሃን ዝውንን ከምኡውን ስፖርታዊ ውድድራት ዝውድብ ትካል ኣሞሪ ስፖርት ኦርጋናይዜሽን ወይ ከዓ ASO ንጋዜጣ ሌኪፕ ዋኒኑ ስለ ዝገበራ ነዚ ቅድድም ኣብ ምስራዕ ይርከብ። ጋዜጣ ላውቶ ኣብ በኽሪ ውድድር ቱር ዲ ፍራንስ ብዝረኸበቶ ፍናን ዘስንቕ ፍርያም ውፅኢት ኣብዚ ሰዓብ ዓመት እውን ውድድር ሰርዓት እንተኾነ ግን ኣብ ልደት ናይቲ ውድድር ዝተዓወተ ሞሪስ ጋራ ዝርከቦም 9 ተቐዳድምቲ ከታልሉ ኢድ ብኢድ ስለ ዝተታሕዙ ካብቲ ቱር ተገለፉ። ብሰርዚ ምትላላትን ጎነጻትን ኣሰናዳእታ ጋዜጣ ዝነበረ ሄንሪ ዴስግራንጅ ነቲ ውድድር ንሓዋሩ ደው ከብሎ ምዃኑ ፍለጠ። ድሕሪ ቁርብ ግዜ ቁጥዑ ምስ በነነሉ ግን ጋዜጥኡ ኣብ ዝቕጽል ዓመት እውን 6 ዘይኮነስ 11 መድረኻት ዝሓቆፈ ውድድር ቱር ዲ ፍራንስ ከተሳልጥ ስርቅን ምትላልን ንምውጋድ ድማ እቲ ኣብ እዋን ለይቲ ዝካየድ ዝነበረ ኣካል ናይቲ ዙር ዝኾነ ቅድድማት ክተርፍ ከምኡውን ዕዉታት ኣብ ክንዲ ብግዜ ብነጥቢ ክፍለዩ ምዃኖም ዕላው ገበረ። ከም ውፅኢት ናይዚ ድማ ኣብ ሓደ መድረኽ ከምኡውን ብሓፈሻ ኣብ ሙሉእ ዙር ዝሽፈን ዝነበረ መጠን ርሕቀት ብተዛማዲ ጎደለ። ካብዚ ብተወሳኺ ካብ 1905 ክሳብ 1912 ኣብ ዝነበረ እዋን እዚ ኣገባብ መፍለይ ውፅኢት ተቐዳደምቲ ብነጥቢ ተሰርሓሉ። ብዝሒ መድረኻት ዙር ፈረንሳ ኣብ 1910 ካብ 11 ናብ 15 ክብድሕሪ ምባሉ ክሳብ 1924 ዓመተ ምህረት ከምኡ ኢሉ ቀጸለ። ብመሰረት ክሳብ 1930 ዓመተ ምህረት ዝዕየየሉ ዝነበረ ሕጊ ናይቲ ውድድር ሓደ ተቐዳዳማይ ኣብ ሞንጎ ውድድር ብሽክለታን ተዳእ ትበላሽያቶ ብዘይ ናይ ዝኾነ ካልእ ሓገዝ ንብሽክለትኡ ባዕሉ ክዕርያ ከምኡውን ካልእ መተካእታ ብሽክለታ ከይቀየረን ጉዕዙኡ ንኽዓምም ይቕሰብ ነበረ። ቱር ዲ ፈረንሳ ብጀካ ኣብ እዋን ቀዳማይ ከምኡውን ካልኣይ ውግእ ዓለም ዓመታዊ ብዘይ ብኩራት ኣብ ምስልሳል ይርከብ። ብዝሓ ቃወማቱ ውድድር ድማ ብድሕሪ ካልኣይ ውግእ ዓለም ካብ 15 ናብ 20 ክሳብ 25 መድረኻት ኣብ ዘሎ ብዝሒ መድረኻት ክብንለጠቕን ድሕሪ ምባሉ ኣብዚ ግዜ እዚ ኣብ 21 መድረኻት ተደሪቱ ኣብ ምክያድ ይርከብ። ኣብቲ ፈለማ እዚ ዙር ክጅምር ከሎ ብግዜ መሪሕነት ዝጨበጠ ወይ ዝተዓወተ ተቐዳዳማይ ቀጠልያ ዝሕብሩ ጨርቂ ኣብ ቁልጽሙ ይኣስር ነበረ። እዚ ሕጂ ዝስራሓሉ ዘሎ ኣብ ነፍሲ ወከፍ መድረኽ ይኹን ኣብ መወዳእታ ዙር ብሁሉል ግዜ ዝወሓደ ሰዓት ዘመዝገበ ተቐዳዳማይ ዝለብሶ ብጫ ማልያ ክሳብ 1919 ዓመተ ምህረት ኣይተኣታተወን። ሕብሪ ናይቲ ማልያ ይኹን ምልክት ናይቲ ውድድር ብጫ ንክኸውን ዝተመርጸሉ ምኽንያት ጋዜጣ ላውቶ ብብጫ ሕብሪ ኣብ ዝተጎብአ ወረቐት ትሕተም ስለ ዝነበረት እዩ። ንመጀመርያ እዋን ብጫ ማልያ ዝለበሰ በኽሪ ተቐዳዳማይ ፈረንሳዊ ኢገን ክሪስቶፍ ነበረ። ኣብ መወዳእታ ሱሳታትን መፋረቕ ሰብዓታትን ዝነጥፍ ዝነበረ ቤልጂማዊ ኤዲ ሜርክስ ንብጫ ማልያ ኣብ 96 መድረኻት ለቢስዋ ብምስላፉ ብብዝሒ ክብረ ወሰን ሒዙ ይርከብ። ብውህሉል ግዜ ዕዉታት ኮይኖም ንብጫ ማልያ ብብዝሒ ክውንኑ ዝበቕዑ ተቐዳደምቲ 4 ክኾኑ ከለዉ ኤዲ ሜርክስ ፈረንሳውያን ጃክ አንኪትልን በርናርድ ሆናልትን ከምኡውን እስጳኛዊ ሙጌ እንድሪያን እዮም። እዞም 4 ተቐዳደምቲ 5 ዓመታት ዕዉታት ትዙር ኮይኖም ኣብ ነፍሲ ወከፍ መድረኽ ብሁሉል ነጥብታት ቅድድም ሽኳ ብዝመርሕን ኣብ መወዳእታ ቱር ከዓ ዝለዓለ ነጥብታት ብዝደለበ ተቐዳዳማይ እትልበስ ቀጠልያ ማልያ ኣብ 1953 ከም እተኣታተወት ይንገር። ኣብቲ ፈለማ እዋናት እቶም ኣብ ውፅኢት ድሕሪ ዝተሰርዑ ተቐዳደምቲ ከም መቕጻዕቲ ዝበዝሐ ነጥቢ ይውሃቦም ስለ ዝነበረ እቲ ውሑድ ነጥቢ ዘወሃለለ ተቐዳዳማይ ከም ዕዉት ተወሲዱ ነታ ቀጠልያ ማልያ ይወስዳ ነበረ። ድሒሩ ግን እቲ ኣገባብ ናብዚ ሕጂ ዝውተር ዘሎ ኣገባብ ኣሰራርሓ ማለት ዝበዝሐ ነጥቢ ንዕዉት ተቐዳዳማይ ተለወጠ። ኣብ 34 መድረኻት ቀዲሙ ሕንጻጽ ዝረገጸ ኤዲ ሜርክስ እቲ ብብዝሒ ዓወታት መድረኽ ካልእ ተወሳኺ ክብረ ወሰን ወኒኑ ዘሎ ተቐዳዳማይ ክኸውን እንከሎ ኣብ 2021 ማርክ ካቨንዲሽ ነዚ ክብሪ እዚ ከመዓራርዮ በቂዑ። ካቨንዲሽ ዓሚነ ነዚ ክብረ ወሰን ንበይኑን ከብሕቶ ወጢኑ እኳ እንተነበረ ኣብ ቀዳማይ ሰሙን ብሰሪ ዘጓነፎ መውደቕቲ ካብ ፀወታ ብምእላዩ ግን ትልሙ የስመረን። ሎሚ ዘመን ከዓ እዚ 39 ዓመት ዝዕድሚኡ ብሪጣንያዊ ነዚ ሸቶ ንምህራም ዳግማይ ፈተነ ከካይድ እዩ።
ስሎቫኪያዊ ፒተር ሳጋን ቦገኑ ንቀጠልያ ማልያ ቅድድም ሽኳ 7 ዓመታት ኣብ ከውሑ ከምብራ ዝኽኣለ ካልእ በዓል ክብረ ወሰን ተቀዳዳማዮ ጻዕዳ ማልያ ቀይሕ ነጠብጣብ ዘለዋ ማልያ ወይ ከዓ ፖልካዶት ጀርሲ ኣብ ነፍሲ ወከፍ መድረኽ ኣብ ዝተፈላለየ ደረጃታት ዘለዎ ዓቐብ ብዝካየድ ሽኳ ብነጥቢ ብዝመርሕን ኣብ መወዳእታ ቱር ድማ ዝበስሐ ነጥብታት ብዘኻዕበተ ተቀዳዳማይ ትልበስ ማልያ እዚ ናይ ዓቐብ ውድድር ካብ 1933 ኣትሒዙ ዝተኣታተወ እኳ እንተኾነ ኣብ 1975 እዩ ንፈለማ እዋን ማልያ ተፈልዩሉ ፈረንሳዊ ሪቻርድ ቪረንክ 7 ዓመታት ንጉስ ዓቐብ ብምዃን ነዛ ማልያ ኢዱ ከምብረላ ብምውቅዑ ፍሉይ ክብሪ ጨቢጡ ይርከብ ካብዛ ቀዲሙ ዝተጠቕሰ ማልያታት ወጻኢ ዕድሚኦም 25 ትሕቲኡን ዝኾኑ ተቀዳደምቲ ጥራይ ኣብ ግምት እተእቱ ማልያ ብሉፅ ውልዶ መንእሰይ ወይ ከዓ ጻዕዳ ማልያ ኮይና ኣብ 1975 ኣብ ስራሕ ውዒላ ኣብ ነፍሲ ወከፍ መድረኽን ኣብ መወዳእታ ዙርን ንውድድሩ ብዝወሓደ ግዜ ንዝወድኦ ተቀዳዳማይ ከዓ ትወሃብ 6 ተቀዳደምቲ ነዛ ጻዕዳ ከምኡውን ብጫ ማልያ ኣብ 1 ዓመት ደሪቦም ብሒቶመን እዞም ተቀዳደምቲ ፈረንሳዊ ላውረን ፊግኖ ኣብ 1983 ጀርመናዊ ዣን ኡልሪሽ ኣብ 1997 እስጳኛዊ አልቤርቶ ኮንታዶር ኣብ 2007 ተወላዲ ሉክሰምበርግ አንዲ ሼልክ ኣብ 2010 ኮሎምቢያዊ ኤጋን በርናል ኣብ 2019 ስሎቬኪያዊ ታደጅ ቦጋካር ኣብ 2020 ከምኡውን 2021 እዮም ብጀካዚ ታደጅ ቦጋካር ንዛማልያ ን4 ዓመታት ክውንና ከሎ ዣን ኡልሪሽን አንዲ ሼልክን ን3 ዓመታት ናብ ቤቶም ኣቂዞማ ናይሎም ዘመን ዙር ፈረንሳ 176 ተቀዳደምቲ ኣገዲሙ ንመበል 111 እዋን ክቃናዕዩ እዚ ጽባሕ ቀዳም 29 ሰነ ንመጀመርያ እዋን ኣብ ታሪኽ ካብ ግዝኣት ኢጣልያ ዝነቅር ቱር መጋረጅኡ ኣብ ከተማ ፈረንሳ ክቕንጥጥዩ ንመበል 26 ግዜ ካብ ፈረንሳ ወፃእ ዝብገስ ዘሎ ቱር ዲ ፍራንስ ኣብዚ ናይ ሎሚ ዓመት መርሓ ግብሩ ኣብ 4 ሃገራት ኢጣልያ ሳን ማሪኖ ሞናኮን ፈረንሳን ክረግጽ እዩ ካብዚአን ሳን ማሪኖ ኣብ ታሪኽ መበል 14 ኣብ ምእንጋድ ዝዙር ኢድ ዝሓወሰት ሃገር ክትከውን እያ እዚ ዙር ክሳብ እቲ 21 ሓምለ ኣብ ከተማ ኒስ ፈረንሳ ዝዛዘመሉ ዕለት ኣብ 21 መድረኻት 3498 ኪሎሜትር ክሽፍን እዩ ብምኽንያቲ ኣብ ከተማ ፓሪስ ዝካየድ ዘሎ ምሽብሻብ ንውድድር ኦሎምፒክስ ቱር ዲ ፍራንስ ካብ ዝውለድ ንፈለማ እዋን ኣብ ክንዲ ከምቲ ልሙድ ኣብ ሻንዘሊዜ ከተማ ፓሪስ ኣብ ከተማ ኒስ ክፍጸም እዩ 3 ቀዳሞት ካብቲ 21 መድረኻት ኣብ ኢጣልያ ክቃናዕ ከሎ እቲ ዝተረፈ 18 መድረኻት ከዓ ኣብ መሬት ፈረንሳ ክሳለጥ እዩ ቅርጽ መሬት ናይቲ ተዳልዩ ዘሎ መድረኻት ምስ ንርኢ 8 ሰጣሕ ጎልጎል 4 ሓውሲ ጎልጎልን ኩርባታትን 7 ድማ ቱርናዓት ከረናት ዓቐባትን ዝሓዘለ ክኸውን እዩ ብጀካዚ ሓደ ኣብ ሻብዓይ ሓደ ድማ ኣብ መዛዘመ ምዕራፍ ብሓፈሻ 2 ቅድድም ክሮኖሜትር ክህሉ እዩ ዙር ፈረንሳ ከም ሎም ዘመን ብውድድር ክሮኖሜትር ዝተፈጸመሉ እዋን ቅድሚ 25 ዓመታት ኣብ 1989 ዓመተ ምህረት እዩ ነይሩ ታሽዓይ መድረኽ ብኣእማን ኮብል ብዝተሃንጸ መንገዲ ክሓልፍ ብምዃኑ ሓደ ካብ ፈተንቲ መድረኻት ኮይኑ ቀሪቡሎ ኣብዚ ውድድር 18 ኣብ ጽፍሒ ወርልድ ቱር ቲም ዝርከባ ጋንታታትን 4 ናይ ፕሮ ጽፍሒ ዘለወን ክለባትን ክካፈላየን ሎም ዓመት ብሓፈሻ 2,301,200 ዩሮ ንገንዘባዊ ሽልማት ተዳሊሎ ኣብ መወዳእታ ብህሉል ግዜ ዕዉት ብጫ ማልያ ዝኾነ ተቀዳዳማይ ፍርቂ ሚልዮን ዩሮ ካልኣይ ዝወፀ 200,000 ዩሮ ሳልሳይ ተርታ ዝተሰርዐ 100,000 ዩሮ ግንዑ ክወሃቦም እዩ ብጀካዚ ዕዉት ነፍሲ ወከፍ መድረኽ 11,000 ዩሮ ኣብ ነፍሲ ወከፍ መዛዘሚ መድረኽ ብጫ ማልያ ዝለብስ ኣትሌት ድማ 300 ዩሮ ክቕበሉ እዮም ካብዚ ብተወሳኺ ወናኒ ቀጠልያ ማልያ ቅድድም ሽኳ 25,000 ዩሮ ተዓዋቲ ማልያ ንጉስ ዓቐብ ብተመሳሳሊ 25,000 ዩሮ ወናኒ ጻዕዳ ማልያ ብሉፅ ውልዶ መንእሰይ 20,000 ዩሮ ዕዉታት ጋንታ 50,000 ዩሮ ክሽለሙ እዮም
ኣብ 2015 ብመንገዲ ኦሎምፒካውያን ተቀዳድምቲ ዳንኤል ተክለ ሃይማኖትን መርሃዊ ቅዱስን ኣብ 2016 ብዳንኤል ተክለ ሃይማኖትን ናትናኤል ብርሃንን ኣብ 2019 ብናትናኤል ብርሃነ ኣብ 2023 ብቢንያም ግርማይ ኣብ ዝዝረዘነ ቅድድም ምሽክለታ ናይ ፕላኔትና ቱር ዲ ፍራንስ ተጸዋዕት ኤርትራ ሎሚ ዘመን እውን ደጊማ ብመንገዲ ጠቃር ዝብል ቅጽል ስም ዝፍለጥ ኪላ ቅድድም ሽኳ ቢንያም ግርማይ ክትውከል እያ። ኣብ ዝሓለፈ ሰሙን ዘውዲ ሻምፒዮን ውድድር ጽርግያ ኤርትራ ዝደፍአ ኣባል ኣሜሪካዊ ወርልድ ቱር ቲም ሊድል ትሬክ ናትናኤል ተስፋጽዮን ጠመትኡ ኣብ ግራንድ ቱር ቮልታ ስጳኛ ገይሩ ብምህላው ኣብቲ ዙር ከም ዘይካፈል ዝሓበረ ክኸውን እንከሎ ኣብ ዝሓለፈ ወርሒ ግንቦት ኣብ ጂሮ ዲ ኢጣልያ ዝደመቐ ሻምፒዮን ውድድር ክሮኖሜተር ኤርትራ ኦሎምፒካዊ ኣማኑኤል ገብረ እግዚኣብሄርን ተቐዳዳማይ ካዛኪስታናዊት ወርልድ ቱር ቲም ሄኖክ ሙሉ ብርሃንን ድማ ብዛዕባ ኣብዚ ናይ ሎሚ ዓመት ቱር ዲ ፍራንስ ምስታፎምን ዘይምስታፎምን ክሳብ ሕጂ ብኦም ይኹን ብክለባቶም ዝተሓበረ ነገር የለን። ክለብ ኢንተርማርሼዋንቲ ኣብቲ ዙር ሒዛቶም ናይ እትቐርብ ኣፈናዊ ዝርዝር ኣስማት 12 ተቐዳደምቲ ኣብ ዝሓለፈ ሰሙን ዕላው ዝገበረት ክትከውን ከላ ካብዚኦም መራሒ ናይ ዛጋንታ ኮይኑ ዝስለፍ ቢንያም ግርማይ ቦትኡ ምስቶም ናብዚ ዙር ዝኣቱ 8 ኣባላት ጋንታ ካብ ዘውሕስ ነዊሕ እዋናት ኣብ ርእሲ ምቑፃሩ ኣብ ኤርትራ ብምኻድ ኣብ ምድላውን ናይ ብራኸ ርብሓ ኣብ ምድላብን ተጸሚዱ ቀኒዩ። ኣብዚ ንሻውዓይ እዋን ትካፈል ዘላ ክለብ ኢንተርማርሼዋንቲ ኣነጻጺራትሉ ዘላ ሸቶ ብመንገዲ ወሓለታት ቅድድም ሽኳ ቢንያም ግርማይን ቤልጂማዊ ገርበን ቲሰንን በኹሪ ዓወት መድረኽ ቱር ዲ ፍራንስ ምጉንጻፍ ብመንገዲ ደቡብ ኣፍሪቃዊ ሉዊዝ ሜንቴዮዝ ከዓ ኣብ ውድድር ብጫ ማልያ ክሳብ 10 ዘሎ ደረጃ መሓዝዩ። ነዚ ሸቶ ክውና ምግባር ከም ኔዘርላንዳዊ ማይክ ቶይኒሰን፣ ፈረንሳዊ ሁጎ ፔጅን፣ ቤልጂማዊ ሎረን ስትሬክስ ዝኣመሰሉ ሓያላት ተቐዳደምቲ ኣብ ጎኒ በዓል ቢንያም ኮይኖም ዕዙዝ ደገፎም ከበርኩት እዮም። ብመሰረት መርበብ ሓበሬታ ቅድድም ምሽክለታ ሊድል ፕሮሳይክሊን ዝሃበቶ ገምጋም ቢንያም ግርማይ ሓደ ካብቶም ንቀጠልያ ማልያ ብሉፅ ሾኻኻይ ክዕወትሉ ይኽእሉ እዮም ተባሂሎም ዝለዓለ ግምት ተዋሂቦም ዘሎ ተቐዳደምቲ እዩ። እታ መርበብ ሓበሬታ ብጀካኒ ቢንያም ንዴንማርካውያን ዮናስ ፊንጋርደን ሜድስ ፔደርሰንን ንስሎቬንያዊ ታደይ ፖጋቻር ንካናዳዊ ሳም ቤነት ንኔዘርላንዳዊ ዳይላን ግሮይነቨገን ንፈረንሳዊ ብሪያን ኮግዋርድ ንቤልጅማውያን ኣርናውድ ዴሊ ቮት ፋን ኤርትን ያስፐር ፊሊፕሰንን እውን ንቀጠልያ ማልያ ሓጺያቶም ኣላ። ካብዚ ብተወሳኺ ከም ማርክ ካቨንዲሽ ኣውስትራልያዊ ካሌብ ኤዋንን ኔዘርላንዳዊ ፋቢዮ ያኮብሰንን ዝኣመሰሉ ብሉጻት ሸኾኽቲ እውን ዓወታት መድረኽ ክጭብጡ በሪኽ ትጽቢት ዝግበረሎም ተቐዳደምቲ እዮም። ንብጫ ማልያ ዮናስ ፊንገጋርድ፣ ታደይ ፖጋቻር፣ ቤልጂማዊ ሬምኮ ኤቬኖፖይልን ስሎቬንያዊ ፕሪሞዝ ሮግሊችን ክጻብኡላን ክፋለሙላን ብተንተንቲ ብቐዳምነት ተረቑሖም ኣለዉ። ብክልተ ሚያዝያ 2000 ኣብ ከተማ ኣስመራ ተወሊዱ ኣብ መበል 12 ዓመቱ ብማውንቴን ብሽክለታ ክቀዳደም ዝጀመረ ቢንያም ኣብ ወርሒ ጉንበት 2022 ኣብ ዝተገብረ መበል 105 ውድድር ጂሮ ዲ ኢጣልያ እዩ። ኣብ ወርሒ ጉንበት 2022 ኣብ ዝተገብረ መበል 105 ውድድር ጂሮ ዲ ኢጣልያ እዩ ንመጀመርያ ግዜ ኣብ ውድድር ግራንድ ቱር ተጸሚዱ። ቢኒ ኣብ ከምቲ በዓል ማርክ ካቨንዲሽ፣ ማቲው ቫንደርፖል፣ ካሌብ ኤዋን፣ ኣርናውድ ዴማረ፣ ፈርናንድ ጋቪራ፣ ማግኑስ ኮርት፣ ዲያጎ ሉሲን ካልኦትን ዝኣመሰሉ ኣዝዮም ስሙያት ክኢላታት ሽኳ ዝተኻፈሉሉ ጂሮ ኣብ ቀዳሞት 9 መድረኻት 5 ግዜ ምስ ቀዳሞት 5 ብሉጻት ተቐዳደምቲ ኣብ ርእሲ ምእታው ኣብ 10 ምዕራፍ ቀዲሙ ሕንጻጽ ብምሕላፍ ኣብ መድረኽ ውድድር ግራንድ ቱር ዝነገሰ ፈላሚ ጸሊም ኣፍሪቃዊ ብምዃን ታሪኽ ሰሪሑ ነይሩ። ብጀካዚ ኣብቲ እዋን ኣብ ዝተወሰነ ሒደት መድረኻት ንጻዕዳ ማልያ ትስፉ መንእሰይ ክለብስውን በቂዑ። ንሱ በዚ ውፅኢት ፈላሚ ኣብ ግራንድ ቱር ጻዕዳ ማልያ ዝለበሰ ኣባል ክለብ ኢንተርማርሽ ኣብ ልዕሊ ምዃኑ ብድሕሪቲ ኣብ 2015 ዓመተ ምህረት ኣብ ቱር ዲ ፍራንስ ማልያ ንጉስ ዓቐብ ዝለበሰ ዳንኤል ተክለ ሃይማኖት ንሓንቲ ካብ ማልያታት ግራንድ ቱር ኣብ ዝባኑ ከስፍር ዝኽኣለ ካልኣይ ኤርትራውን ጸሊም ኣፍሪቃውን ብምዃኑውን ካልእ ተወሳኺ ቅያ ሰሪሑ እዩ። ምስ ምዝዛም ናይቲ ንሱ ብምኽንያት ሃንደበታዊ መኻልፍ ሓደጋ ዓይኒ ካብ ውድድር ዝተኣለየሉ ጂሮ ዲ ኢጣልያ ኣዳለውቲ እቲ ውድድር ተዓወቲ ዝተፈላለየ ሽልማት ኣብ ዘፍልጥሉ ንቢንያም ግርማይ ብዘንጸባርቆ ኣስደማሚ ብቕዓትን ብዝረኸቦ ልዑል ውፅኢትን ናይ 2022 ዓመተ ምህረት
ሽልማት ብሉጽ በዓል ራእቲ ቀዳዳማይ ወይ ከዓ ቤስት ሪቨሌሽን ራይደር ዓዲሎም እዮም። ቢንያም ኣብ ዝሓለፈ ዓመት ንመጀመርያ ግዜ ኣብ ቱር ዲ ፍራንስ ኣብ ዝተኻፈለሉ ሓደ ግዜ ኣብ ፖድየም ክዲብ ከሎ ሓንሳብ ድማ ምስ ብሉጻት 10 ተቐዳደምቲ ቅድድሙ ክፍጽም ኪኢሉ ነይሩ። ንሱ ሎሚ ዓመት ኣብ ጂሮ ዲ ኢጣልያ ንኻልኣይ ግዜ ኣብ ግራንድ ቱር ድማ ንሳልሳይ እዋን ዝተቐዳደመ ክኸውን ከሎ ኣብ ራብዓይ ምዕራፍ ራብዓይ ደረጃ ድሕሪ ምስርዑ ኣብ 7ይ መድረኽ ብምኽንያት መውደቕቲ ካብቲ ጂሮ ተኣልዩ። ዝመጽእ ቀዳም ዝጅምር ቱር ዲ ፍራንስ ንቢኒ ካልኣይ ሱታፊኡ ኮይኑ ብሓፈሻ ድማ መበል ራብዓይ ናይ ግራንድ ቱር ቅድድም እዩ። ኣብዚ ዓመተ ስፖርት ኣብ 34 መዓልትታት ውድድር 5435 ኪሎ ሜትር ተጓዒዙ 8 ግዜ ኣብ መድረኽ ሽልማት ብምድያብን ኣብ 2 ምዕራፋት ቀዳማይ ዕውት ብምዃንን 1084 ነጥብታት ዩሲኣይ ኣኻዒቱ ዘሎ ቢንያም ኣብ ዝሓለፈ ወርሒ ግንቦትን ሰነን ንዝሓዞ ብሉጽ ብቕዓትን ኣቃውማን ዓቂቡ ነቲ ኩሉ ኣፍቃሪ ቅድድም ብሽክለታ ኤርትራ ሃንቀው ዝብሎ ዘሎ ዓወት መድረኽ ቱር ዲ ፍራንስ ክጭብጥ ትጽቢት ሓፋሽ እዩ። ሬድዮ ኤረና ብወገና ቢንያም ግርማይ ኣብ መድረኽ ቱር ዲ ፍራንስ ጋማ ዓወት ከኣስር ትምኒታ እናገለጸት ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ ሰላምን ጥዕናን ክትረኽቡ እናባሃግና ንሰናበተኩም።